ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ክብሪ ንእግዚኣብሔር ይኹን። ከምቲ ልሙድ ናይ ቃል ኣምላኽ ግዜና በዚ ርእሲ እዚ ክንምሃር ኢና። እዛ ዘላሃና ሓጻር ግዜ ብኽእለት ኣይኮነን፣ ብሓይሊ ኣይኮነን፣ ብመንፈሰይ እምበር ይብል እግዚኣብሔር ዝብል ካብ ትንቢት ዘካርያስ ምዕራፍ 4፣ 6ን 7ን ተዛሪብዎ ዘሎ ስለምንታይ ከም ዝኾነ፣ ስለምንታይ ኸ ብኽእለትን ብሓይልን ዘይኮነ ብመንፈሱ ዘብሎ ዘሎ እንታይ እዩ? ኣገልግሎትና ድማ ንሕና ብኽእለት ብሓይሊ ዘይኮነስ ብመንፈስ ክኸውን ከም ዝግብኦ ካብ ቃል ኣምላኽ ክንምሃር ኢና እሞ እግዚኣብሔር በዚ ነገር እዚ ንልብና ክዛረቦ ንጸሊ። ሰማያዊ እግዚኣብሔር ኣቦ፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባርኾ ኣለኹ። ከማኻ ዝበለ ኣምላኽ የብልናን እሞ ተመስገን። ሕጂ ድማ ንኣሕዋተይ በቲ ቅዱስ ቃልካ ብመንፈስካ ክትዛረቦም እጽሊ ኣለኹ። መምህር ንስኻ ኢኻ እሞ ጎይታ፣ ተማሂርና ንዓኻ ንኽብሪ፣ ንዓና ኸኣ ባህ እናበልናካ ፍቓድካ ብምፍጻም ከነሐጉስ ኣብዛ ምድሪ እዚኣ ኣለና እሞ ጎይታ፣ ኣገልግሎትና ኩሉ ብመንፈስ ዝኾነሉ ካብ ቃልካ ተማሂርና ንበረኸት ክንከውን ርድኣና። በዚ ሰዓት እዚ ስለ ትምህረና ነመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ስም ኣሜን። ኣብ ትንቢት ዘካርያስ ምዕራፍ 4 ንዘሩባቤል ክዛረቦ ከሎ እግዚኣብሔር ከምዚ ኢሉ፣ ካብ 1 ስጋዕ 13 ዘሎ እንድሕር ኣንቢብናዮ፣ ዓቢ ዘረባ ኣብኡ ንዘካርያስ ብዛዕባ ዘሩባቤል ይዛረቦ። ከምዚ ድማ ይብል፣ እቲ ዝዛረበኒ ዝነበረ መልኣኽ ከኣ ተመሊሱ፣ ከምቲ ሰብ ካብ ድቃሱ ዝባራበር ኣበራበረኒ። እንታይ ክትርኢ ኣለኻ ድማ በለኒ። ኣነ ኸኣ በልኩ፣ እንሆ ሓደ ቋሚ ቀንዴል፣ ኩልንትንኡ ወርቂ፣ ኣብ ርእሱ ኸኣ እንዳ ዘይቱ፣ ኣብኡ እውን ሸውዓተ መብራህቲ ዘለዎ እርኢ ኣለኹ። ነተን ኣብ ርእሱ ዘለዋ መብራህትታት ከኣ ሸውዓተ ሻምብቆ ኣለወን። ኣብ ጥቕኡ ድማ ክልተ ኣውልዕ ኣለዋ። እታ ሓንቲ ኣብ የማን፣ እታ ሓንቲ ኸኣ፣ እታ ሓንቲ ኣብ የማን እቲ እንዳ ዘይቲ፣ እታ ሓንቲ እውን ኣብ ጸጋሙ እየን። ነቲ ዝዛረበኒ ዝነበረ መልኣኽ ድማ፣ እንታይ እየን እዚኣተን? ኢለ መለስኩሉ። እቲ ዝዛረበኒ ዝነበረ መልኣኽ ከኣ፣ እዚኣተን እንታይ ምዃነን ዶ ኣይትፈልጥን ኢኻ? ኢሉ መለሰለይ። ኣነ ድማ፣ ጎይታየ ኣይፋለይን በልኩ። ሽዑ ንሱ መለሰ፣ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ። ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ ጸጋ ንዕኡ እናተባህለ ክጭደር ከሎ ነቲ እምኒ ርእሲ ከውጽኦ እዩ ኢሉ ነገረኒ። ከም ዝብል ቃል እግዚኣብሔር ከኣ መጸኒ። ንመሰረት እታ ቤት እዚኣ፣ ንመሰረት እዛ ቤት እዚኣ ኣእዳው ዘሩባቤል ሰረታኣ፣ ኣእዳው ኸኣ ክፍጽማኣ እየን። ንስኻ ድማ እግዚኣብሔር ጎይታ ሰራዊት ናባኻትኩም ከም ዝለኣኸና ክትፈልጥ ኢኻ። ንናይ መዓልቲ ናእሽቱ ነገር ዝንዕቕ ከመን እዩ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሔር ነታ ኣብ ኢድ ዘሩባቤል ዘላ መለክዒት መንደቕ ተሓጒሰን ክርእያኣ እየን ይብል። እግዚኣብሔር ተመስገነ ይኹን። ኣይ ብኽእለትን ኣይ ብሓይልን ብመንፈስ እግዚኣብሔር። እዚ መሰረቱ ካበይ ነቒሉ እንተኢልና፣ የሩሳሌም ኣብ ምርኮ ወዲቓ፣ እስራኤል ኣብ ምርኮ ወዲቓ ኣብ ዝነበረትሉ ዘመን፣ ኣብቲ ደቂ እስራኤል 70 ዓመት መከራኦም ወዲኦም ካብ ባቢሎን ክምለሱ ኣብ ዝዳለውሉ ዝነበረ ሰዓት፣ እግዚኣብሔር ነቢ ዘካርያስን ነቢ ሃጌን ልኢኹ ከፋጥኖም ከሎ ንርኢ። ኣብ እዝራ ምዕራፍ 5 ተጠቒሱ ኣሎ። ቅድም ንእያሱ ተዛሪብዎ ካህን ስለ ዝኾነ፣ ቅድም ብኻህን ጀሚሩ፣ ክዳኑ ኣውጺኡ ምስ ለወጠሉ፣ መጠምጠሚኡ ኸኣ ምስ ለወጠሉ፣ ሽዑ ኸኣ ናብቲ ብምምሕዳር ብዝምልከት ዘሩባቤል መጺኡ ድማ እግዚኣብሔር ንዕኡ ዝኸውን መልእኽቲ ንዘካርያስ ይህቦ። እዚ ሰብዚ ምምሕዳር ብዝምልከት ዓቢ ናይ ፖለቲካ ጸገም ክገጥሞ ከም ዝኽእል ስለ ዝተረድአ፣ ከመይ ኢለ ደኣ ክገብሮ እየ? ከመይ ኢሉ ኸኣ ክኸውን እዩ? ቤት መቕደስ ክንሰርሕ እንተ ደኣ ኮይኑ፣ ክትስረት እንተ ደኣ ኮይና፣ ቅድም እቶም ካህናት እዮም ክዕረዩ ዘለዎም፣ መሰውኢ ክገብሩ፣ መስዋእቲ ከኣ ኣብ ቅድሚ እግዚኣብሔር ከቕርቡ። ደሓር ድማ ክሃንጹ እንተ ደኣ ኮይኖም ድማ ፍቓድ ክረኽቡ ኣለዎም። ስለዚ እዚ ሕቶ እዚ ኣብ ኣእምሮኡ እናተመላለሰ እግዚኣብሔር ጎይታ ሰራዊት ምዃኑ ቅድም ይሕብሮ። ጎይታ ሰራዊት ማለት ነዚ እስኻ ትፈርሆ ዘለኻ ኣብ ሰማይ ዘሎ ሰራዊት ይኹን ኣብ ምድሪ ዘሎ ኣነ ኣብ ልዕሊኡ ጎይታ እየ፣ ኣይትፍራህ። እግዚኣብሔር ጎይታ ሰራዊት ዝብል ኣብ ትንቢት ዘካርያስ ደጋጊሙ ደጋጊሙ ተጻሒፉ ኣሎ። እግዚኣብሔርሲ ብጎይታ ሰራዊት እዩ ተጠቒሱ ዘሎ ኣብ ዘካርያስ። ስለዚ ጎይታ ሰራዊት እዩ እግዚኣብሔር ኣምላኽና እሞ፣ ስለዚ ኣይትሸገር። ብፖለቲካ ኣንጻር እውን ኣነ እግዚኣብሔር ኣብ ልዕሊ ኩሉ እየ ክብሎ ከሎ ንርኢ። ስለዚ ከመይ ኢሉ ደኣ ክኸውን እዩ ክብል ከሎ፣ ክእለትካ ኣይኮነን ነዚ ዝገብሮ፣ ሓይልኻ ኣይኮነን ነዚ ዝገብሮ፣ ኣነ እግዚኣብሔር ብክእለተይን ብመንፈሰይን ክገብሮ እየ። ኣነ እየ ዘኽእል፣ ኣነ እየ ኸኣ እቲ ክእለት ክብሎ ከሎ ንርኢ። ኣብ ሓድሽ ኪዳን ነዚ ቃል እዚ ኣመንጺርና ንዕኡ ዝኸውን ቃል ክንረኽበሉ እንተ ደኣ ኮይንና፣ ንኣምላኽ ብመንፈስ እነገልግሎ፣ ብክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና ኢሉ። ስጋሲ ክግዘር ኣለዎ ካብ ክእለቱ፣ ካብ ሓይሉ። ስጋ ኣሸጋሪ እዩ። ክእለትን ሓይልን ኣለኒ ኢሉ ስለ ኣብ ርእሱ ዝእመን፣ ኣብ እግዚኣብሔር ናይ ዘለዎ ምእማን ኣዝዩ ሒደት ስለ ዝኾነ፣ ክእለት ሰብ፣ ዓቕሚ ሰብ ሒደት እዩ። እዚ እግዚኣብሔር ንዘመናት ክቃወሞ ዝጸንሐ እዩ። ንሙሴ ከምኡ ገይርዎ፣ ንያዕቆብ ከምኡ ገይርዎ፣ ንዳዊት ከምኡ ገይርዎ። እግዚኣብሔር ኢድ ሰብ ከገልግሎ ኣይፈቅድን እዩ። ብሓይሊ ሰብን ብክእለት ሰብን ከኣ ክገብሮ ሰብ ኣይጽበን እዩ። ስለዚ ኣብ መዝሙረ ዳዊት 37 ደቂ እስራኤል ካብ ምርኮ ክምለሱ ከለዉ ዝዘመርዎ መዝሙር እዩ እሞ፣ ኣብ ቁጽሪ 10 እንታይ ይብል? እግዚኣብሔር ንሓይሊ ፈረስ ኣይብህጎን፣ ብእግሪ ሰብ ድማ ኣይሕጎስን፣ በቶም ንጸግኡ ዝጽበዩ ግና ይሕጎስ ኢሉ። እንደገና እውን ኣብ ኢሳያስ፣ ትንቢት ኢሳያስ ምዕራፍ 30፣ ይቕሬታ፣ ምዕራፍ 40 ቁጽሪ 30፣ 31፣ ኣጉባዝ ይደኽሙን ይሕለሉን፣ ኣባጽሕ ከኣ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም ከም ንስሪ እዩ ዝሕደስ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን ኢሉ። እግዚኣብሔር ተመስገነ ይኹን። ስለዚ ቅድሚ ሽዑ ክገብርዎ ዝጸንሑ ኩሉ ሓይሊ፣ ጻዕሪ፣ ክእለት፣ ንሱ ኸኣ ፍሪኡ ሞት ኮይኑ፣ ምርኮ ኮይኑ ስለ ዝተረፈ፣ ሎሚ ብመንፈሱ ክገብርዎ እንደገና ክምዕዶም ከሎ ብኢሳይያስ፣ ብዘካርያስ ንርኢ ኣለና። እግዚኣብሔር ተመስገነ ይኹን። እምበኣር ኣብ ሓድሽ ኪዳን ፊልጲ ምዕራፍ 3 ቁጽሪ 3፣ ሰብ ዝእመነሉ ዘበለ ኩሉ ከም ጓሓፍ ከም ዝቖጸሮ ሃዋርያ ጳውሎስ ኣብ ፊልጲ ሳልሳይ ምዕራፍ ካብ 1 ስጋዕ 14 ተዛሪቡ ኣሎ። እምበኣር ኣሕዋተይ፣ እንገብሮ ዘበለ ኣገልግሎት ኩሉ ብመንፈስ ክኸውን እዩ ጎይታ ዝጽበየና። ብጸግኡ፣ ነቶም ጸግኡ ዝጽበዩ እዩ ጎይታ ዝሕጎስ። ንድኹም ሓይሊ ዝህቦ እግዚኣብሔር እዩ። ንትሑታት ከኣ ጸጋ ይህቦም። ስለዚ ኣብ እግዚኣብሔር ዝውከል ሰብ ብፁዕ እዩ። እምበኣር ናይ ሎሚ ትምህርትና ኣይ ብኽእለትን ኣይ ብሓይልን ብመንፈሰይ። ብዛዕባ ቤት መቕደስ ክንመሃር ከለና ትዝክሩ እንተ ደኣ ኮይንኩም፣ እታ ቤት መቕደስ ኣብኡ ንመስርሒ እተጠቕምሉ ኣቑሑት እንታይ ነይሩ እንተ ደኣ ኢልና፣ ወርቂ፣ ብሩር፣ ኣስራዚ፣ ዕንጨይቲ። በዚኣን እያ እታ ቤት መቕደስ ናይ ሰሎሞን ተሰሪሓ። እታ ቤት መቕደስ ናይ ሙሴ እውን ተሰሪሓ። መጀመርያ ናይ ሙሴ እንድያ ኣብ ዘጸኣት 25 ተዛሪብዎ ዘሎ። ወርቂ፣ ብሩር፣ ኣስራዚ፣ ዕንጨይቲ፣ እቲ ካልእ ከኣ ዓለባታት ብፈትሊ ብልሕጺ እንጣጢዕ እተሰርሐ፣ እንደገና ድማ ካብ ቆርበት ተሃስን ካብ ቆርበት ደዓውልን ተሰርሐ ቆርበት ብኡ እያ ተሰሪሓ። ስለዚ ካብቲ ሓደ ክንርድኦ ዘለና ኣብዛ ቤት መቕደስ እዚኣ ሓጺን የለን። ስለምንታይ? ካልእ ከ ዘርህጽ ክዳን የለን። ሳልሳይ፣ እዛ ቤት መቕደስ እዚኣ ክስራሕ ኮላ ብፍላይ ከኣ እታ ናይ ሰሎሙን ሞደሻን ምሳርን የለን። ካልእ ከ ኣብታ ቤት መቕደስ ድማ መንበር የለን። ብምንታይ ደኣ ትስራሕ? ክደግሞ እየ። ወርቂ፣ ብሩር፣ ኣስራዚ፣ ዕንጨይቲ። ካብ ዓለባታት ድማ ብልሕጺ እንጣጢዕ እተሰርሐ ዓለባታት፣ እንደገና ድማ ቆርበትን ቆርበት ደዓውልን ቆርበት ተሃስን። እምበኣር ኣብታ ቤት መቕደስ ከ እንታይ የለን? ዘርህፅ ክዳን የለን። ንኻህናት ልሕፂ እንጣጢዕ ዘይርህፅ ክዳን ገይሮም ከገልግሉ እዩ ኣምላኽ ጸዊዕዎም። ወሙሴ ንኣሮንን ምስ ደቁን ብማይ ሕጸቦም፣ ድሓር ልሕፂ እንጣጢዕ ድማ ይከደኑ ይብለና። ኣብ ዘጸኣት 28፣ ዘጸኣት 29፣ ዘጸኣት 30፣ ሰለስቲኡ እንተ ደኣ ኣንቢብናዮ፣ ኣላባብሶኦምን መጠምጠሚኦምን ካብቲ ዘይርህፅ ልሕፂ እንጣጢዕ ክኸውን ከም ዘለዎ እዩ ዝነግረና። ልሕፂ እንጣጢዕ እንታይ ኣይገብርን እዩ? ኣየርህፅን እዩ። ኣብ ክዳን፣ ኣብ ነብስኻ ድማ ኣይጠብቕን እዩ። ስለዚ ኣብ ህዝቅኤል ምዕራፍ 44 ካብ 15 ክሳብ 19 ዘሎ ከተንብብዎ እማሕፀነኩም ኣለኹ። ህዝቅኤል ምዕራፍ 44 ካብ ፍቕዲ 15 ክሳብ 19። እቶም ደቂ ጻድቕ ንእግዚኣብሔር ከገልግልዎ ደምን ስብሕን ክቕርብሉ ኣብ ማኣዱ ክርከቡ እንተ ደኣ ኮይኖም ክገብርዎ ዘለዎም መጠምጠምያን ክኽደንዎ ዘለዎም ክዳንን ዘይርህፅ ክዳን ክኸውን ከም ዘለዎ ተዛሪቡ ኣሎ። እንታይ ማለት እዩ? ጻዕሪ ብጻዕርኻ ዝግበር ኣይኮነን፣ ብኽእለትካ ዝግበር ኣይኮነን። ናይ እግዚኣብሔር ኣገልግሎት ብመንፈስ ቅዱስን ብጸጉኡን ዝግበር ኣገልግሎት እዩ። ዋላ እቲ ሃዋርያ ብጸጋ እዩ ዘገልግል፣ ብመንፈስ ቅዱስ ከኣ እዩ ሓይሉ ንእግዚኣብሔር ኣገልግሎቱ ዘበርክት። እቲ ወንጌላዊ ከምኡ፣ እቲ ነቢይ ከምኡ፣ እቲ ጓሳ ከምኡ፣ እቲ መምህር ከምኡ፣ ኩሉ ነፍሲ ወከፍና ነገልግሎ ኣገልግሎት ብጸጋን ብመንፈስን እዩ እምበር ብኽእለትን ብሓይልን ክኸውን ኣይፈቅድን። ሓይሊ ይብል ኣለኹ ናይ ሓፂን ምሳሌ እዩ፣ ወይ ሓፂን ናይ ሓይሊ ምሳሌ እዩ። ረሃፅ ድማ ናይ ስጋ ምሳሌ እዩ። እንጌራና ጥራይ ኢና ብረሃፅና ክንበልዕ ተጻሒፉ ዘሎ ኣብ ዘፍጥረት ምዕራፍ 3። ክሰርሕ ዘይፈቱ ኣይብላዕ ተባሂሉ ዘሎ ንናይ ስጋ ነገር እዩ። ክእለት ሓይሊ የድልየና እዩ ብናይ ስጋ ነገር። ኣካላትና ሓያል ክኸውን ይድለ፣ ርሂፅና ክንበልዕ ከዓ ተጻሒፉ ኣሎ። ኣብ ናይ እግዚኣብሔር ዕዮ ግና ብመንፈሱን ብጸጉኡን እዩ። ስለዚ ንዘሩባቤል ኢልዎ ጸጋ ጸጋ ንዕኡ እናተባህለ ክጭደር ከሎ ንሱ ነቲ እምኒ ርእሲ ከውፅኦ እዩ። ኣይናይ እምኒ እቲ ጸላእቲ ደብዮምዎ ዘለዉ ኣብ ትሕቲ ሓመድ ወዲቑ ዘሎ እምኒ ከልዕሎ እንተ ደኣ ኮይኑ፣ ህያው ክገብሮ እንተ ደኣ ኮይኑ፣ ኣብ እዝራን ነህምያን ንረኽቦ ጽሑፋት ነዚ እምኒ ዶ ክሕውይዎ እዮም ኢሎም እቶም ንዓቕቲ ክዛረቡ ከለዉ ንርኢ ኣለና። ስለዚ ነቲ እምኒ ከልዕልዎ እንተ ደኣ ኮይኖም፣ ከውፅዎ እንተ ደኣ ኮይኖም፣ እንተ ደኣ ክነጥቅዎ ኮይኖም ብናይ እግዚኣብሔር ጸጋን ሓይልን ክእለትን እዩ። እግዚኣብሔር ብመንፈሱ ከም ዝድግፎም ተዛሪቡ ኣሎ። ክብሪ ንስሙ ይኹን። እዚ እንተ ደኣ ዝተውዒልና ኮይናሲ ጸጋ ኣምላኽ እዩ ዝድግፈና ክነገልግል፣ ሓይሊ ኣምላኽ እዩ ዝድግፈና። እዛ ኣገልግሎት እዚኣ ካብ ትህልወና ኣይንሕለልን ኢና መበሊኡ ኣብ ካልኣይ ቆሮንጦስ ምዕራፍ 4 ሃዋርያ ጳውሎስ ጸጋ ኣምላኽ ስለ ዝደገፎ እዩ፣ ሓይሊ መንፈስ ቅዱስ ስለ ዘበርትዖ እዩ። ፈተንኡ ክስዕር፣ ብየማነ ጸጋም ዘሎ ሕሜቱ ወይ ድማ ስደቱ ክስዕር እንተ ደኣ ኮይኑሲ ብድድ ዘብሎ መንፈስ ቅዱስን ጸጋ ኣምላኽን ከም ዝነበረ ኣብ ካልኣይ ቆሮንጦስ ራብዓይ ምዕራፍ ካብ 1 ስጋዕ 7 ተዛሪቡ ኣሎ። ብብዙሕ ነገር ንድፋእ ኢሉ ግና ኸ ኣይጸበና፣ ንገብሮ ይጠፍኣና፣ ግና ኣይንሕለልን ኢና ኢሉ። ከመይ? ጸጋ ኣምላኽ፣ ሓይሊ ኣምላኽ የበርትዓና ኢሉ። ክብሪ ንስሙ ይኹን። ስለዚ ነስተውዕል፣ እንታይ እየ ዝብል ዘለኹ? ኣይ ብኽእለትን ኣይ ብሓይልን ብመንፈስን። ኣብ ፊልጲ ደጊመ ክዛረበኩም፣ ሳልሳይ ምዕራፍ ቁጽሪ 3 ክሳብ 14 ዘሎ ኣንብብዎ። ገሊኦም ብስጋ ክምክሑ ከሎ፣ ሃዋርያ ጳውሎስ ግን ስጋና ተገዚሩ ኢሉ። ስለዚ ኣብ ኢሳያስ 52 ኣብቲ ቤት መቕደስ ኢየሩሳሌም ድሕሪ ሕጂ ዘይተገዝረን ርኹስን ናባኺ ኣይክኣቱን እዩ። እምበኣር ትብሉጽ ልብስኺ ልበሲ፣ ሓይልኺ ድማ ልበሲ ይብለና። መንፈስ ለቢስና፣ ጸጋ ኣምላኽ ለቢስና ከነገልግል እዩ ፍቓድ ኣምላኽ። ኣብ ዘመን እዚ ግና ሰብ ክእለቱ፣ ጻዕሩ፣ ሓይሉ እናወሰኸ ንእግዚኣብሔር ነጉህዮ ከም ዘለና ክንፈልጥ ይግባእ እዩ። ሎሚ ኣእምሮኦም ዝቕድሞም ምሁራት ስለ ዝኾኑ ኣብ ቦታ ስልጣን፣ ኣብ ቦታ ሽመት ዝርከቡ ብኽእለቶም ድዮም ከገልግሉ ወይስ በቲ ናይ ኣእምሮ ፍልጠቶም? እግዚኣብሔር ነዚ ይፍንፍኖ እዩ። ብመንፈሱን ብጸጉኡን ዝግልገል ኣምላኽ እዩ ዘለና። ክብሪ ንስሙ ይኹን። እኳ ደኣ ንናይ መዓልቲ ናእሽቱ ነገር ዝንዕቕ መን ኣሎ? ኢሉ ኣሎ እግዚኣብሔር ኣብቲ ናይ ዘካርያስ። እምበኣር ንመሰረት እዛ ቤት እዚኣ ዘሩባቤል ከም ዝሰረተ ኣእዳው ድማ ክፍጽሞ እየን። ናይ መዓልቲ ነገር ንኣሽቱ ኣይትንዓቕ ኢሉ። ኣብ መዓልቲ መዓልቲ ዝገብርዎ ስራሕ ብናይ እግዚኣብሔር ለውጢ እቲ መንደቕ ክውዳእ ከም ዝኾነ፣ ከይፈርሁ ድማ ክገብሩ ከም ዝግብኦም ኣብዚ የተባብዖም። እሞ ዝዋግእዎም ነይሮም ዶ? በዓል ኣብ እዝራ እንድሕር ኣንቢብኩም፣ በዓል ዳርዮስ ክትስኡ ከለዉ፣ በዓል ሓሽዌሮስ ክትስኡ ከለዉ ንርኢ። ግና እግዚኣብሔር ብዕላማ ስለ ዝገብሮ፣ በዓል ቂሮስ ክሕግዝዎም ከለዉ፣ ከፋጥንዎም ከለዉ ንርኢ። ድሓር ድማ ካልእ ንጉስ ምስ ተንስአ፣ ኪዱ ዕዮታትኩም ፈጽሙ ክብሎም ከሎ ንርኢ። እግዚኣብሔር ስጋ ዝለበሰ ኩሉ ኣብ ትሕቲኡ እዩ። እግዚኣብሔር ኩሉ ዝኣምን ይኹን ዘይኣምን ኣብ ቁጽጽሩ እዩ። ምኽንያቱ ንሱ ጎይታ ሰራዊት እዩ። ኣምላኽና ናይ ሰራዊት ሰማይ፣ ናይ ሰራዊት ምድሪ ኣብ ልዕሊኦም ትመልኽ መንግስቲ ዘላቶ ዓብዪ ኣምላኽ እዩ። ስለዚ ብጸጋን ብመንፈስን እዩ ጎይታ ዝግልገል። እምበኣር ናብቲ ናይ ቤት መቕደስ ክምለስ፣ ኣብቲ ቤት መቕደስ እንታይ ኣይነበረን? ዘርህጽ ክዳን ኣይፍቀድን እዩ። ካልኣይ፣ ኣብቲ ቤት መቕደስ እንታይ የለን? ሓጺን የለን። ሓጺን ናይ ዓመጽ፣ ናይ ሓይሊ ምሳሌ እሞ ብሓይሊ ስጋ ዝግበር ኣይፈቅድን እዩ እግዚኣብሔር። ሳልሳይ፣ ኣብቲ ቤት መቕደስ ክስራሕ ኮላ ሞደሻን ምሳርን ኣይነበረን። ኣብ ቀዳማይ ነገስት ምዕራፍ 5 ካብ ቁጽሪ 13 ክሳዕ 6ይ ምዕራፍ ቁጽሪ 7 መንብብዎ ክገርመኩም እዩ። ከምኡውን ኣብ ኢሳያስ ምዕራፍ 30 ካብ 1 ክሳዕ 24። ከምቲ ኣቐዲመ ዝበልኩኹም ድማ ምዕራፍ 40 ካብ 27 ክሳዕ 31። እዚ ቃል እዚ እንድሕር ኣንቢብኩሞ፣ ሓይልኹም ኣብ ምህዳእን ኣብ ምውካልን እዩ ኢልዎም ነይሩሲ፣ ንሳቶም ግና ኣብ ሓይሊ ፈረስ ተኣመኑ ይብለና ኣብ ኢሳያስ። ስለዚ ኣብ እግዚኣብሔር እናተወከልና፣ ብጸግኡ ኸኣ እናተኣመንና፣ ብመንፈስ ቅዱስ እናሓየልና ክንገብር ኣገልግሎትና እዩ ፍቓድ እግዚኣብሔር። ክብሪ ንስሙ ይኹን። ስለዚ መንፈስ ቅዱስ ንደገፍና፣ ጸጋ ኣምላኽ ንደገፍና ከም ዘሎ ንፍለጥ። እምበኣር እንተ ደኣ ስጋ ተሓዊስዎ ግን ባእሲ፣ ዓመጽ፣ ቅንኢ ኣብኡ ይረአ። ኣብ ያዕቆብ ምዕራፍ 4 ካብ 1 ስጋዕ 10፣ ስለምንታይ እዩ እቲ ኣብ ንሓድሕድኩም ዘሎ ውግእን ባእስን ዝመጽእ ዘሎ? ስጋዊ ትምኒትኩም ዶ ኣይኮነን? ካብቲ ኣብ ስጋኹም ዘሎ ቅንኢ፣ ክፍኣት ዶ ኣይኮነን? ይብሎም ነቶም ኣመንቲ። እምበኣር እዚ ዓለማዊ ኣሰራርሓ እዩ። እዚ መንፈሳዊ ኣይኮነን። ስለዚ ሰይጣን ኣብኡ ክርከብ ናይ ግዲ እዩ። እምበኣር ንኣምላኽ ተገዝእዎ፣ ንዲያብሎስ ከኣ ተጻረርዎ፣ ንሱ ካባኻትኩም ክሃድም ኢሉ። ስለዚ ዘመክሕ የብልናን ማለት እዩ። እቲ ሓደ ነቲ ሓደ ክብለጸሉን ወይ ኣብ ልዕሊኡ ጎይታ ወይ ምርኡይ ክኸውን እንታይ የድሊ? እቲ ጸጋ እዩ እምበር ካልእ ኣይኮነን። ኣብ ቀዳማይ ቆሮንጦስ ምዕራፍ 15 ቁጽሪ 9ን 10ን ተንቢብኩሞ፣ ኣነ ነታ ማሕበር ሰጒጎያ እየ፣ ቁላዕ ዝመስል ንዓይ ተራእየኒ፣ ኣነ ሃዋርያ ክበሃል ኣይበቅዕን እየ። ግናኸ ኢሉ፣ ካብቶም መሳተይ ሃዋርያትሲ ዝበዝሐ ደኣ ጸዓርኩ እምበር፣ እቲ ንዓይ ተዋህበ ጸጋስ ከንቱ ኣይኮነን ኢሉ። እዚ ኸኣ እቲ ጸጋ ኣምላኽ እዩ እምበር ኣነ ኣይኮንኩን ከኣ ኢሉ መሊሹ። ዝበዝሕ ጽዒረ ካብቶም ካልኦት ኢሉ፣ ግን እቲ ጸጋ እዩ እምበር ኣነ ኸኣ ኣይኮንኩን ኢሉ። እዚ ሓቀኛ ጽቡቕ ተኣምኖ እዩ። ስለዚ ኣሕዋተይ፣ ኣብቲ ቤት መቕደስ ዘርህጽ ክዳን የለን። ካልእ ከ? ሓጺን የለን። ሳልሳይ ከ እንታይ የለን ኢለኩም? ሞደሻን ምሳርን የለን። ሎሚ እዚ እንታይ እዩ ትርጉሙ እንተኢልና፣ እቲ ዘርህጽ ክዳን ስጋ ኢለኩም፣ እቲ ሓጺን ዓመጽ ወይ ድማ ብሓይልኻ ክትገብር ምድላይ ማለት እዩ። እቲ ሞደሻን ምሳርን ከኣ ክእለትን ብልሓትን ናይ ሰብ እዩ። ሎሚ ሰብ ጉርሑ ሒዙ፣ ተንኮሉ ሒዙ ኣብ ቤት ኣምላኽ ይመላለስ ኣሎ። ስለዚ ክርክርን ባእስን ይስማዕ ኣሎ። ካብ ቅንኢ ዝተላዕለ። እቲ ምሳርን ሞደሻንሲ ድምጺ እሞ፣ ድምጺ ክርክር፣ ድምጺ ባእሲ፣ ድምጺ ምትህልላኽ፣ ድምጺ እዚ ኣብ ቀበሌ እትሰምዖ እዩ እምበር ኣብ ቤት ኣምላኽ ክስማዕ ኣይምተገበአን። ምኽንያቱ ካብ ጸግኡ፣ ካብ ክእለቱ፣ ካብ መንፈሱ ዝተላዕለ ስለ ዝኾነ ምንም ንሰብ ዘመክሕ የብሉን። ዝምካሕ ብእግዚኣብሔር ይመካሕ ኢሉ። ስለዚ ትምክሕትና ኣምላኽ ጌርና ነገልግል እምበር፣ ክእለትን ጥበብን ናይ ሰብሲ ኣብ ዘብፅሖ የብሉን። እኳ ደኣ ባእስን ክርክርን ሻራን ፍልልይን ገይሩ ደኣ ነታ ቤት ኣምላኽ ይበታትና እምበር ዝረብሖ ዝጠቕሞ ነገር የለን። እምበኣር መጠምጠምያና ካብ ልሕፂ እንጣጢዕ ተሰርሐ ይኹን፣ ንሱ ድማ ብምሕዳስ ሓሳብና ንለወጥ፣ ንእግዚኣብሔር ከነገልግል። ካልኣይ፣ እቲ ንለብሶ ልብሲ ድማ ካብ ልሕፂ እንጣጢዕ ተሰርሐ ክኸውን ኣለዎ። ኣብ ልዕሊኡ ድማ እቲ ካህን ዝገብሮ ሰማያዊ ክዳን እዩ እሞ፣ ሰማያዊ ክዳን ጌርና መንፈስ ቅዱስ ለቢስና ናይ ኣምላኽ ጸጋ ተኸዲንና ከነገልግል እዩ ጎይታ ዝደልየና። እግዚኣብሔር ተመስገነ ይኹን። እምበኣር ከንብቦ እስኪ፣ እዚ ናይ ነገስቲ ዘንበብኩልኩም እስኪ ሓቢርና ነንብቦ ኢለኩም ኣለኹ። ቀዳማይ ነገስቲ 5ይ ምዕራፍ ካብ 13 ክሳዕ 6ይ ምዕራፍ ፍቕዲ 7። ኣዝዩ ኣገዳሲ ጠቓሚ ትምህርቲ እሞ ነስተብህለሉ። ተጋጊና እንተሊና ኸዓ ክንሳሕ ምእንቲ ክጠቕመና። እግዚኣብሔር ተመስገን ይኹን። እንታይ ኢለኩም? ቀዳማይ ነገስት ምዕራፍ 5 ካብ 13 ከምዚ ይብል። ክሕፅሮ ካብ ቁፅሪ 15 ድማ፣ ብዘይቶም ነቲ ኣብ ዕዮ ዝዓዩ ህዝቢ ክእዝዙ ኣብ ልዕሊ እቲ ዕዮ እተሾሙ 3300 ሓላቑ ሹማምንቲ ሰሎሙን፣ ንሰሎሙን ጾር ዝጾሩ 70,000፣ ኣብ ከረን ኮይኖም ዝወቕሩ ኸዓ 80,000 ነበርዎ። ነታ ቤት መቕደስ ክስራሕ ማለት እዩ። ኣበይ ኮይኖም ዝወቕርዎ ነቲ እምኒ? ኣብ ከረን። እታ ቤት መቕደስ ክስራሕ ኮላ ግን ድምፂ ይነበረን እየ ዝብል ዘለኹ። ስለዚ ከይተሰርሐና ኣብ ቤት ኣምላኽ ክንስራሕ ኣይንኽእልን። ተሰሪሑ ዝመፀ እዩ ኣብ ቤት ኣምላኽ ዘገልግል። እግዚኣብሔር ኣብ ደገ እዩ ዝሰርሓና እምበር ኣብ ቤት ክርስቲያን ወይ ኣብ ውሽጢ ቤት መቕደስ መፂና ክንስራሕ ግቡእ ኣይኮነን። እዚ ኩሉ ኣብ ቤት ኣምላኽ ዘሎ ክርክር፣ ግጭት፣ ወገነይ ወገንካ ካብ ኣምላኽ ኣይኮነን። ተሰሪሑ ዘይተወደአ እግዚኣብሔር ከገልግል ኣይፈቅድን። ኣበይ? ኣብ ከረን። ኣብ ከረን ኮይኖም ዝወቕሩ ኸዓ 80,000 ነበርዎ ምስ በለ፣ ንጉስ ድማ እታ ቤት ብውቁር እምኒ ምእንቲ ክትስረትሲ ገዘፍቲ ኣእማን፣ ክቡራት ኣእማን ክኹዕቱ ኣዘዘ ይብለና። ኣብ 6ይ ምዕራፍ ከድና ሽዑ እታ ቤት መቕደስ እናተሰርሐት ኮላ ኣብ ቁፅሪ 6ን 7ን ከንብበልኩም። ብፍላይ ቁፅሪ 7 ከንብበልኩም። እታ ቤት ክትስራሕ ከላ ኸዓ ኣብቲ እተኹዓተላ ቦታ ብእተዳለወ ኣእማን ተሰርሐት እዩ። ተወቒሩ ብዝተወደአ ብተዳለወ ኣእማን ተሰርሐት እሞ ክትስራሕ ኮላ ኢሉ ሞደሻ ኾነ ምሳር ኮነ ወይ ዝኾነ ኣቕሓ ሓፂን ኣብታ ቤት ኣይተሰምዐን። ስለምንታይ እግዚኣብሔር ቀልጢፉ ንኣገልግሎት ዘይመርፀካ ወይ ዘይፅውዓካ? ክትስራሕ ኣለካ። ዋላ ሃዋርያ ኹን፣ ዋላ ነቢ ኩን፣ ዋላ ወንጌላዊ ኹን፣ ዋላ ጓሳ ኹን ወይ ሽማግለ፣ ኩሉ ሓደ እዩ። ዋላ መምህር ኩን፣ ኣብ ቤት ኣምላኽ ዘገልግል ዘበለ ኩሉ ክስራሕ ኣለዎ። ከይተሰርሐ እንተመፂ እንታይ ይገጥም? ግጭት ይኸውን። ምሳር ይስማዕ፣ ኣቕሓ ሓፂን ይስማዕ፣ ሞደሻ ይስማዕ። እዚ ክርክር እዩ፣ ባእሲ እዩ፣ ቅንኢ እዩ፣ ንሓደትካ ምግጫው እዩ፣ ሻራ እዩ፣ ምፍልላይ እዩ። እዚ ካብ ኣምላኽ ኣይኮነን። ንሙሴ ሰሪሑ ምስ ወደአ እዩ ከገልግሎ ጸዊዕዎ። ንዳዊት ሰሪሑ ምስ ወደአ እዩ ሸይምዎ። ንጳውሎስ ሃዋርያዊ ጽዋዕ እኳ እንተነበሮ ድሕሪ ክንደይ ተሰሪሑ ምስ ተወደአ እዩ ነቲ ጽዋዕክዎም ፍለየለይ ኢሉ ኣብ ግብሪ ሃዋርያት 13 ተዛሪቡ። ክምህር ከሎ ኢና ንሪኦ ቅድሚኡ ኣብ ግብሪ ሃዋርያት 11። ስለዚ እግዚኣብሔር ከይተሰርሑ ባህርያቶም ብብዙሕ መንገዲ ከይሓለፈ ኣብ ሽመት ዝደልዩ ኣገልግሎት ዝመርፁ ብዙሓት እዮም። ቃላት ቆርጠምጠም ስለ ዝበሉ ቤተ ኣምላኽ ተሰሪሓ ማለት ኣይኮነን። ስለዚ ባህሪ ድማ ክስራሕ ዘለዎ ምዃኑ ኣብዚ ይነግር ኣለኹ። ስለዚ ኣብ ቤት መቕደስ ይብል ኣለኹ። ዘርህፅ ክዳን የለን፣ ሓፂን የለን፣ ሞደሻን ምሳርን ወይ ናይ ኣቕሓ ሓፂን የለን። እንደገና ድማ መንበር የለን። መንበር ዘይምህላው ድማ ከነገልግል እምበር ክንግልገል ኣይኮንናን። ግዚኡ እዚ ዘመን እዚ ጎይታ ኣብዚ ፈጢሩናን ጸዊዕናን ዘሎ ግዜ ዕረፍትና ኣይበጽሐን። የሱስ ክርስቶስ ስርሑ ምስ ወደአ ኣብ የማን ግርማ እዩ ተቐሚጡ። ምቕማጥ ናይ ስራሕካ ምውዳእ እዩ። ስለዚ ስርሑ ወዲኡ ምስ ከደ እዩ ኣብ የማን ግርማ ተቐሚጡ። ንሕና ድማ ኣብዛ ምድሪ እዚኣ ክነገልግል ሓዲጉና ኣሎ። ስለዚ ክብሪ ንደልየሉ ግዜ ኣይኮነን። መንበር የለን ኣብ ቤት መቕደስ። ብዘይ ረሃፅ ብጸጋ ተኣሚንና ነቲ ጸጋ ተዋሃበና ከየጉደልና ንጽዓር ነገልግል። ጎይታ ይባርኩም፣ ጸጉኡ ድማ የብዝሓልኩም። ሮም ምሸት። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ሰይፍ ሓበንካዩ፣ ኣይሂበልካቡ። ኦ ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ጓሳኻዩ፣ ጎይታ ኢየሱስ ሰይፍ ሓበንካዩ፣ ኣይሂበልካቡ።